ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ክቡራትን ክቡራንን ተኸታተልትና። ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 14 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምሳኻትኩም ዝጸንሕ ኤፍረም ግደ፣ ንምክትታልኩም እናዓደምኩ ኸኣ ብቐንዲ ኣርእስተ ዜና እፍልም። ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ዓብዱል ፈታሕ ኣልሲሲ ኣብጺሑ። ጨንፈር ሚኒስትሪ ጥዕና ዞባ ደቡብ ኣብ ምክልኻል ተመሓላለፍቲ ሕማማት ዘተኮረ ጎስጓሳት ኣካይዱ። ኣብ ንኡስ ዞባ በሪኽ መስርሕ ጽገና ዲጋ ጻዕዳ ክርስትያን ኣብ ደረጃ ምጽፋፍ በጺሑ። እስራኤል ብዘካየደቶ ደብዳብ ካብ ሰሜናዊ ሸነኽ ቃዛ ዝወጹ ዝነበሩ ብውሕዱ 70 በርጌስ ከም ተቐትሉ ተቓሊሑ። ሰራዊት ናይጄርያ ብዘካየዶ ስርሒት ብውሕዱ 100 ሽበራውያን ከም ዝቐተለ ኣፍሊጡ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ዞባታት ኢቱሪን ሰሜን ኪቩን ተኣዊጁ ንዝጸንሐ ክርደና ኣፋኺስዎ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 14 ጥቅምቲ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ግብጺ ዓብዱል ፈታሕ ኣልሲሲ ኣብጺሑ። መልእኽቲ ፕሬዚደንት ኢሳያስ ብቐንዱ ኣብ ዘሕዝን ኩነታት ሱዳን ዘተኮረ ኮይኑ፣ ኲናት ከብቅዕ ንዝካየድ ዘሎ ጻዕሪ ብምድንፋዕ፣ በብወገኑ ንዝቐረበ ዝተፈላለየ ተበግሶታት ጠሚርካ፣ ዘላቒ ሰላም ንምርግጋጽ ዝሕግዝ ምቹእ ባይታ ንምፍጣር ዝዓለመ እዩ። ኣብቲ ኣጋጣሚ ፕሬዚደንት ኣልሲሲ ንፕሬዚደንት ኢሳያስ ስለቲ ጽኑዕ መብጽዕኡን ምሕዝነቱን ንሱዳን ብምምስጋን፣ ርእይቶታት ኤርትራን ግብጽን ኣብ ጉዳይ ሱዳን ተቐራራቢ ከም ዝኾነ ገሊጹ። ላዕለዋይ ልኡኽ ኤርትራ ብቕድሚ ትማሊ 12 ጥቅምቲ እውን ምስ ሚኒስተር ጉዳያት ወጻኢ ግብጺ ኣሰይድ ሳምሕ ሹክሪ ኣብ ተመሳሳሊ ዛዕባን ምዕዛዝ ክልተኣዊ ዝምድናን ምትሕግጋዝን ተዘራሪቡ ምንባሩ ዝዝከር እዩ። ጨንፈር ጥዕና ዞባ ደቡብ ኣብ ሰለስተ ንኡስ ዞባታት ኣብ ምክልኻል ተመሓላለፍቲ ሕማማት ኣስተምህራዊ ጎስጓሳት ኣካይዱ። ወኪል ኤሪና ሸዊት ገብረ ብርሃን ንዘዳለወቶ ትሕዝቶ ፍርቱና ዓንዶም ከተቕርቦ እያ። ጨንፈር ጥዕና ዞባ ደቡብ ካብ 10 ክሳብ 12 ጥቅምቲ ኣብ ንኡስ ዞባታት ሰንዓፈ፣ ዓዲ ቀይሕን ደቀምሓረን ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ HIV ኤድስን ነድሪ ጸላም ከብድን ድማ ብፍላይ ዘተኮረ ኣስተምህራዊ ጎስጓስ ኣካይዱ። ሓላፊ ኣሃዱ ምቁጽጻር HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ኣቶ ኣሰፋው ገብረ ሚካኤል፣ ንኹነታት መልከፍቲ HIV ኤድስ ብደረጃ ሃገርን ዞባን ድሕሪ ዝሃቦ ብኣሃዛት ዝተሰነየ ሓበሬታ፣ እቲ መልከፍቲ ኣብ ዝተወሰኑ ኣካላት ሕብረተሰብ ብብዝሒ ከም ዝረኣን ቀንዲ ጠንቂ ምልባዕ ንሳቶም ምዃኖምን ብምጥቃስ፣ እቲ ቀንዲ መተሓላለፊ መንገዲ ድማ ዘይውሑስ ጾታዊ ርክብ ከም ዝኾነ ኣነጺሩ። ኣብ ዞባ ደቡብ ኣብ ቀዳሞት ሽዱሽተ ኣዋርሕ ናይ 2022 ወለንታዊ መርመራ ካብ ዝገበሩ 16,143 ዜጋታት፣ መጠን መልከፍቲ 0.07 ሚእታዊት ምንባሩ ዝጠቐሰ ኣቶ ኣሰፋው፣ ኣብ ተመሳሳሊ ኣዋርሕ ናይ 2023 መርመራ ካብ ዝገበሩ 15,639 መጠን መልከፍቲ 0.15 ሚእታዊት ኮይኑ ምርካቡ፣ ዝያዳ ስራሕ ዝሓትት ተርእዮ ከም ዝኾነ ኣገንዚቡ። ብዘይካዚ፣ ንነድሪ ጸላም ከብዲ፣ ኣገባብ ምክልኻሉን ኣፈዋውስኡን ብዝምልከት ድሕሪ ዝሃቦ ሰፊሕ መግለጺ፣ ኣብ ሰንዓፈ፣ ዓዲ ቀይሕ፣ ደቀምሓረ፣ መንደፈራን ዓዲ ዃላን መመርመሪ ተኣታትዩ ይስርሓሉ ከም ዘሎ ኣብሪሁ። ኣብቲ ጨንፈር ኣወሃሃዲት ሓበሬታን ጎስጓስን ሲስተር በለጠሽ ገብረኣብ ብወገና፣ ኣብ ርእስቲ ነዞም ሕማማት ንምክልኻል ዝካየድ ጻዕሪ፣ ሕብረተሰብ ብውልቅን ብሓባርን ናይ ባህሪ ለውጢ ከምጽእን እጃሙ ከዕዝዝን ብምዝኽኻር፣ መንእሰያት ኩነታቶም ክፈልጡን ካብ ፍኑው ጾታዊ ርክብ ክቑጠቡን፣ ከምኡውን ምውቃጥ፣ ማሕጎማን ምኽላሕን ዝኣመሰለ ባህላዊ ፍወሳታት ክውገዱ ተማሕጺና። ተሳተፍቲ ብወገኖም፣ ተራ ወለዲ ኣብ ምክትታልን ምምእዛን ደቆም ክዓዝዝ፣ ኣብ ትካላት ወሃብቲ ኣገልግሎት ዝሰርሑ ዜጋታት ዝያዳ ጥንቁቓት ክኾኑ፣ ምስቲ ቫይረስ ንዝነብሩ ዜጋታት ዝግበር ኣድልዎን ተነጽሎን ክውገድ፣ ከምኡውን ኣፍልጦ ሕብረተሰብ ዘዕቢ ጽሑፋት በብእዋኑ ክዝርጋሕ ተላብዮም። ብተመሳሳሊ፣ ሃገራዊ ኮንፌደሬሽን ሰራሕተኛታት ኤርትራ ዞባ ጋሽ ባርካ፣ ኣፍልጦን ንቕሓትን ሰራሕተኛታት መንግስቲ ኣብ ተመሓላለፍቲ ሕማማት ንምዕባይን ካብ መልከፍቲ HIV ኤድስ ንምጥንቃቕን ዝዓለመ ኣስተምህሮ ካብ 5 ክሳብ 7 ጥቅምቲ ኣብ ኣቑርደት ሂቡ። ብሰንኪ ድበትን ከፊላዊ ዕንወትን ን7 ዓመታት ካብ ስራሕ ወጻኢ ኮይና ዝጸንሐት ኣብ ንኡስ ዞባ በሪኽ ምምሕዳር ከባቢ ጻዕዳ ክርስትያን እትርከብ ዲጋ ንምጽጋን ብደገፍ ማሽነሪ ዝካየድ ዘሎ ስራሕ 98 ሚእታዊት ከም ዝበጽሐ ተሓቢሩ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤልን ነቲ ስራሕ ዝመርሕ ዘሎ ኢንጂነር ሕሩይ ኣማኑኤልን ኣብ ዝሃብዎ ሓበሬታ፣ እቲ መደብ ብምውሃድ ክፍሊ ህንጻዊ ልምዓት፣ ፕሮጀክት ዓዲ ሃሎን ተሳትፎ ህዝብን ይዕመም ከም ዘሎ ብምጥቃስ፣ እታ ዲጋ ሙሉእ ብሙሉእ ምስ ተዛዘመት 100,000 ሜተር ኪዩብ ማይ ናይ ምውህላል ዓቕሚ ከም ዝህሉ ኣብሪሆም። እታ ንዘቤታዊ መዓላን ጥሪትን እተገልግል ዲጋ፣ ጸገማት ማይ ናይቲ ከባቢ ብምቅላል ኣብ ሕርሻዊ ልምዓት ኣበርክቶ ክትገብር ትጽቢት ከም ዝግበረላ እውን ሓቢሮም። ሓላፊ ፕሮጀክት 7 ዓዲ ሃሎ ኣቶ በርሀ ንጉሰ ብወገኑ፣ እኹል ዓቕሚ ሰብን ማሽነርን ብምውፋር ነቲ ስራሕ ኣብ ዝሓጸረ እዋን ንምዝዛም ብትግሃት ይዓዩ ከም ዘለዉ ገሊጾም። ወሃብቲ ርእይቶ ድማ ነበርቲ ኣብታ ዲጋ ልዑል ተስፋ ከም ዘለዎም ብምሕባር፣ ብመልክዕ ወፈራታት ዝካየድ ንጥፈታት ምዕቃብ ማይን ሓመድን ምፍዋስ ማይ ኩዖታትን ብዝለዓለ ክደፍእሉ ተላብዮም። ካብ ኣስመራ ንሸነኽ ምዕራብ ኣስታት 12 ኪሎ ሜተር ርሒቓ እትርከብ ምምሕዳር ከባቢ ጻዕዳ ክርስትያን ኣስታት 9,000 ነበርቲ ኣለውዋ። ኣብ ኣስመራ እትርከብ ቤት ትምህርቲ ደንበ ሰምበል ኣብ ሃገራዊ መልቀቒ ፈተናታት ማእከላይን ካልኣይን ደረጃ ዓመተ ትምህርቲ 2022-23 ብሉጽ ነጥቢ ንዘመዝገቡ 457 ተምሃሮ መዳልያ ሸሊማ። ሎሚ 14 ጥቅምቲ ብዝተኻየደ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ወረደ ብርሃን ዓይነታ፣ ተሸለምቲ 183 ኣብ ሃገራዊ መልቀቓ ፈተና ካልኣይ ደረጃ ካብ 3 ክሳብ 4 ምሉእ ነጥቢ ዘመዝገቡ፣ ከምኡውን 274 ኣብ ሃገራዊ መርመራ ሻምናይ ክፍሊ 90ን ልዕሊኡን ዘምጽኡ ምዃኖም ሓቢሮም። እቲ ሽልማት ነቶም ተምሃሮ ንዝበለጸ ውጽኢት ሓያል ጻዕሪ ክገብሩ ሓላፍነት ዘሰክም፣ ነቶም ዝስዕቡ ድማ ኣሰሮም ክሕዙ ዝድርኽ ምዃኑ ብምጥቃስ፣ ካብ ጠቕላላ ተፈተንቲ ተምሃሮ ኣብ ሃገራዊ መርመራ ሻምናይ ክፍሊ 93.8 ሚእታዊት፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ድማ 81.3 ሚእታዊት ከም ዝሓለፉ ገሊጾም። ተረኺቡ ዘሎ ዓወት ድምር ውጽኢት ጻዕሪ ተምሃሮ፣ መምህራንን ስድራ ሕብረተሰብን መንግስትን እዩ ዝበለ ኣቦ ወንበር ኮሚቴ ወለዲ ኣቶ ዮሃንስ ቀለታ ብወገኑ፣ ተሸለምቲ ንዝቕጽል ናይ ትምህርቲ ጉዕዞኦም ብዓወት ብምዝዛም፣ ውልቃውን ሃገራውን ህይወቶም ዝልውጥ ፍልጠትን ሞያን ዓጢቖም ንኻልኦት ተምሃሮን መንእሰያትን ብግብራዊ ስራሕ ክምስጡን ኣርኣያ ክኾኑን ተማሕጺኑ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ከኣ፣ ትምህርቲ ብቐንዱ ኣብ ጻዕሪ፣ ድሌትን ተበግሶን ተምሃራይ ስለ ዝምርኮስ፣ ተሸለምቲ ብቕዓቶም ብዝለዓለ ደረጃ ክቕጽልዎ ተላብዮም። ኣብ ሓጋዝ ኣብ መንጎ ኣስራሕትን ሰራሕተኛታትን ዘሎ ዝምድና ንምድልዳልን ድሕነትን ጥዕናን ሰራሕተኛታት ንምርግጋጽን ዝዓለመ ስልጠና ብቕድሚ ትማሊ 12 ጥቅምቲ ንወነንቲ ትካላትን ሰራሕተኛታቶምን ተዋሂቦም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ኣብ ዝሃቦ ሓበሬታ፣ እቶትን እቶታውነትን ንምዕባይ ኣብ መንጎ ኣስራሕትን ሰራሕተኛታትን ዘሎ ዝምድና መሰረታዊ ከም ዝኾነ ብምጥቃስ፣ ንኣዋጅ ሕጊ ዕዮ ከምኡውን መሰላትን ግቡኣትን ሰራሕተኛታት ዝምልከት መብርሂ ሂቦም። ኣብቲ ስልጠና ኣብ ምርግጋጽ ድሕነት ሰራሕተኛታት፣ ምውጋድ ጠንቅታት ሓደጋ፣ ምድላው ውልቃዊ ናይ ሓደጋ መከላኸሊ መሳርሒታት ኣብ ቦታ ስራሕ፣ ምኽባር ኣዋጅ ሕጊ ዕዮ፣ ምኽባር ሰዓታት ስራሕን በዓላትን፣ ምድልዳል ዝምድናታት ከምኡውን ምድላው ውዕላትን ስምምዓትን ብሰፊሑ ተዘሪቡሎም። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሚሳኤልን ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ፋጥና ሓጅን ብወገኖም፣ ኣብተን ትካላት ክረአ ዝጸንሐ ሸለልትነትን ድኻማትን ተወጊዱ፣ ብቕዓቱን ደረጅኡን ዝሓለወ ኣቕርቦት ንኽረጋገጽ ብዕቱብ ክስራሕ ኣዘኻኺሮም። ወነንቲ ትካላት ድማ እቲ ስልጠና ኣብ ስርሖምን ዕለታዊ ምንቅስቓሶምን ኣዝዩ ሓጋዚ ኮይኑ ከም ዝረኸብዎ ብምጥቃስ፣ ንትግባሪኡ ከም ዝጽዕቱ ኣረጋጊጾም። ተመሳሳሊ ስልጠና ኣብ ንኡስ ዞባታት ዒላ በርዕድ፣ ዓተክሌዛንን ሓመልማሎን ክካየድ ምዃኑ እቲ ዝተረኽበ ሓበሬታ የነጽር። ኣባላት ቤት ጽሕፈት ፕሬዚደንት ትማሊ 13 ጥቅምቲ ኣብ ከባቢ ማይ ድምነት ዝተኸልዎ ኣግራብ ናይ ማይ ምስታይን ምኹስኳስን ማእቶታዊ ንጥፈታት ኣሰላሲሎም። ካብ ኣወሃሃድቲ ኣቶ ሳዕረ ክፍለን ኣቶ ተኪኤ ዕቑባ ማርያምን እዚ መደብ እዚ ኣብ ወርሒ ሰነ ናይ ዝሓለፈ ዓመት ከም ጀመርዎ ብምግላጽ፣ ኣብ ልዕሊ 1 ሄክታር ስፍሓት መሬት ኣስታት 3000 ፈልሲ ገረብ ከም ዝተኸሉን ካብዚ ኸኣ እቲ 97 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብን ሓቢሮም። እዚ ዝካየድ ዘሎ ማእቶታዊ ንጥፈታት ከም ኣካል ናይቲ ብደረጃ ሃገር ዝካየድ ዘሎ ወፍሪ ልምዓት ምዃኑ ዝጠቐሱ እቶም ኣወሃሃድቲ፣ ኣብ ነፍሲ ወከፍ ክልተ ኣዋርሕ ልዕሊ 100 ዓቕሚ ሰብ እናወፈሩ ቀጻሊ ናይ ጻህያይ ማይ ምስታይ ከምኡውን ዝሓረረ እናተክኡ ክሳብ ኣብቲ ዝድለ ደረጃ ዝበጽሕ ክቕጽልዎ ምዃኖም ገሊጾም። ተሳተፍቲ ናይቲ ማእቶታዊ ንጥፈታት ብወገኖም፣ እዚ ቦታ እዚ ቅድሚ ዓመት ቀላጥ ምንባሩ ብምዝካር፣ ኣብዚ ግዜ እዚ ለሚዑ ኣብ ጽቡቕ ኩነታት በጺሑ ምርኣዮም ዕግበት ከም ዝፈጠረሎም ጠቒሶም። ገረብ ምትካል ኣብ ርእሲ እቲ ኣብ ምዕቃብ ማይን ሓመድን ዝህልዎ ኣስተዋጽኦ፣ ክሊማዊ ዋዒ ኣብ ምንካይ እውን ዓብዪ ኣበርክቶ ስለ ዘለዎ፣ ከምዚ ዝኣመሰለ ማእቶታዊ ንጥፈታት ብቐጻሊ ክካየድን ንዝትከል ገረብ እውን ቀጻሊ ክንክንን ሓለዋን ክግበረሉን እቶም ተሳተፍቲ ወሲኾም ተላብዮም። ክቡራትን ክቡራንን፣ ዝስዕብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድመኩም። እስራኤል ነበርቲ ሰሜናዊ ቃዛ ክወጹ ብዝሃበቶ ትእዛዝ፣ በርጌት ፍልስጤማውያን ጽዒነን ኣብ ልዕሊ ዝወጻ ዝነበራ መካይን ብዘካየደቶ ደብዳብ፣ መብዛሕቶም ኣብ ክሊ ዕድመ 5 ክሳብ 9 ዓመት ዝርከቡ ቆልዑን ደቂ ኣንስትዮን ዝርከብዎም ብውሕዱ 70 ሰባት ከም እተቐትሉ ማዕከናት ዜና ዓለም ኣቃሊሐን። እቶም ዝተቐትሉ እስራኤል ብዝወሰነቶን ዝተነጸረን መስመራት ዝወጹ ዝነበሩ በርጌስ ምዃኖም ድማ ተሓቢሩ ኣሎ። ብመሰረት ጸብጻባት፣ ቁጽሪ ናይቶም እስራኤል ኣብ ልዕሊ እቲ ወሽመጥ በልማማ እተዝንቦ ዘላ 60,000 ቶን ዝምዘን ልዕሊ 6,000 ቡምባታት ዝተቐትሉ በርጌስ ፍልስጤማውያን ናብ ልዕሊ 2,200 ክብ ኢሉ ኣሎ። ብዘይካዚ፣ ኣብቲ እስራኤል ጎቢጣ ሒዛቶ ዘላ ምዕራባዊ ገማግም ብዝቕጽል ዘሎ መጥቃዕትታት ናይ ዝተቐትሉ ፍልስጤማውያን ቁጽሪ እውን 54 ከም ዝበጽሐ ይቃላሕ ኣሎ። እዚ ከምዚ ኢሉ እንከሎ፣ ሎሚ 14 ጥቅምቲ ወጋሕታ እስራኤል ናይ ኣጋር ሰራዊት ስርሒት ኣብ ዝተወሰኑ ከባቢታት ቃዛ ከም ዘካየደት ኣብ ዝገለጸትሉ፣ ንስጉምትታታ ዝኹንን ኣህጉራዊ ማሕበረሰብ ስጉምቲ ክወስድ ዝጽውዕን ሰላማዊ ሰልፍታት ኣብ ሓያሎ ዓበይቲ ከተማታት ዓለም ከም እተኻየደ ተቓሊሑ። ሰልፈኛታት ነቲ እስራኤል ብኣሜሪካን መሻርኽቲ ሃገራት ኣውሮጳን ተደጊፋ እተካይዶ ዘላ ደብዳብ ዝዓበየ ግህሰት ሰብኣዊ መሰላት ናይዚ ዘመን እዚ ምዃኑ ብምግላጽ፣ ደው ንኽብል ሓባራዊ ስጉምቲ ክውሰድ ይጽውዑ ኣለዉ። እዚ ከምዚ ኢሉ እንከሎ፣ ብሃገራት ማእከላይ ምብራቕ ዑደት ዘካየድ ዘሎ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ሎሚ 14 ጥቅምቲ ምስ ስዑዳዊ መዘንኡ ልኡል ፈይሰል ቢን ፋርሓን ኣል ስዑድ ተራኺቡ ዘትዩ። ኣቐዲሙ ብእስራኤል፣ ዮርዳኖስ፣ ባሕሬንን ቀጠርን ዑደት ዝፈጸመ ኣንቶኒ ብሊንከን፣ ግጭት እስራኤልን ሓማስን ናብ ካልእ ክፋል ናይቲ ዞባ ከይልሕም ዘሎ ስግኣት ንምውጋድ ከም ተዘራረበ እኳ እንተተገልጸ፣ ካብ ሃገራት ዓረብ ተቐባልነት ከም ዘይረኸበ እዩ ዝግለጽ ዘሎ። ቀጠር፣ እስራኤል እተካይዶ ዘላ ደብዳብ ምስ ዘይተቋርጾ፣ ናብ ኣህጉራዊ ዕዳጋ እትገብሮ ቀረብ ባህርያዊ ጋዝ ደው ከተብሎ ከም እትኽእል ከተጠንቅቕ እንከላ፣ ስዑድያ ብወገና ምስ እስራኤል ተበጊሱ ንዝነበረ ናይ ምምሕያሽ ዝምድና ዝርርብ ከም ዘወንዘፈት ይጋዋሕ ኣሎ። ሰራዊት ናይጄርያ ኣብ ዝሓለፈ ሳልስቲ ኣብ ሰሜናዊ ምዕራብ ናይታ ሃገር ኣንጻር ዕጡቓት ጉጅለታት ብዘካየዶ ናይ ኣየር መጥቃዕቲ ብውሕዱ 100 ሽበራውያን ከም እተቐትሉ ሰበ ስልጣን ጸጥታ ናይታ ሃገር ሓቢሮም። በቲ ሓይሊ ኣየር ናይጄርያ ዘካየዶ ደብዳብ ልዕሊ 200 ሽበራውያን ከም ዝቖሰሉ እውን ተቓሊሑ ኣሎ። እዚ መጥቃዕቲ ኣየር እዚ ሰራዊት ናይጄርያ ድሕሪ 2015 ዓመተ ምህረት ዘካየዶን ዝለዓለ ሰብኣዊ ክሳራ ኣብ ልዕሊ ሽበራውያን ጉጅለታት ዘውረደን ምዃኑ ተገሊጹ። እቶም ሽበራውያን ኣብ ዞባ ዛምፉራን ከባቢኣን ኣብ ዝርከብ መዓስከራት መጥቃዕቲ ንምክያድ ኣብ ዝተኣኻኸብሉ እቲ መጥቃዕቲ ከም እተኻየደ ተሓቢሩ። ሰሜናዊ ምዕራብን ማእከላይን ናይጄርያ ንዓመታት ዕጡቓት ጉጅለታት ብዘካየድዎ መጥቃዕትታት፣ ቅትለትን ጭውያን ጸጥትኡ ብኣሉታ ተጸልዩ ከም ዘሎ ይሕብሩ። መንግስቲ ዲሞክራሲያዊት ሪፓብሊክ ኮንጎ ካብ 2021 ዓመተ ምህረት ጀሚሩ ኣብ ዞባታት ኢቱርን ሰሜን ኪቩን ኣጽኒዕዎ ዝጸንሐ ኣዋጅ ክርደና ናይ ምፍዃስ ስጉምቲ ክወስድ ከም ጀመረ ተቓሊሑ። በዚ መሰረት እዚ ጸኒዑ ዝነበረ ናይ ምንቅስቓስ ሰብን ንብረትን እገዳ ከም ተላዕለ ተሓቢሩ። መንግስቲ ኮንጎ ብተወሳኺ ዝመጽእ ወርሒ ታሕሳስ ምስ ዝካየድ ፕሬዝደንታዊ ምርጫ ዝተኣሳሰር ህዝባዊ ምትእኽኻብን ሰላማዊ ሰልፍን ኣፍቂዱ ኣሎ። እዚ ብመንግስቲ ፕሬዝደንት ፌሊክስ ሺሴኬዲ ዝውሰድ ዘሎ ስጉምቲ ኣብታ ሃገር ምስ ፕሬዝደንታዊ ምርጫ ተኣሳሲሩ ንዝግበር ግዳማዊ ምትእትታውን ጸጥታዊ ውድቀትን ንምውጋድ ከም ዝኾነ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እቲ ኣዋጅ ኣብተን ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝርከባ ዞባታት ዘሎ ጸጥታዊ ቅልውላው መዕልቦ ንኽርከቦ ብ1 ግንቦት 2021 እዩ ወጺኡ። ኣብ ደቡባዊ ምብራቕ ጋና ንመዓልታት ብዝወቕዐ ብርቱዕ ዝናብ ኣብቲ ከባቢ ዝርከብ ዲጋን ኣፍላጋትን መሊኡ ብምፍሳሱ ኣሽሓት ብዘይ መጽለሊ ከም ዝተረፉ ተቓሊሑ። ሓያሎ ኣባይቲ፣ ሰፊሕ ናይ ሕርሻ መሬትን መስሕብ በጻሕቲ ቦታታትን ከም ዝዓነወ ዝሓበሩ ጸብጻባት፣ ልዕሊ 4000 ኣባይቶም ዝዓነወ ስድራ ቤታት ናብ ውሑስ ከባቢ ክጉዕዙ ከም ተገደዱ ሓቢሮም። መጠን ዋሕዚ ማይ ፈለግ ቮልታ ብዕጽፍታት ምውሳኹ ዝኸፍአ ሓደጋታት ከየጋጥም ከም ዘስግእ ዝሓበሩ ሰብ መዚ ሲቪላዊ ድሕነት ጋና፣ ኣብ ወሰናስን ናይቲ ፈለግ ዝርከቡ ሕብረተሰባት ክጉዕዙ ኣዚዞም ኣለዉ። ተኸሲቱ ምስ ዘሎ ዕልቕልቕ ብዝተኣሳሰር ኣብ ትሽዓተ ኣውራጃታት ዕንወት ወሪዱ ከም ዘሎ ዝጠቐሱ እቶም ሰብ መዚ፣ ሓያሎ ሰባት ከም ዝቖሰሉ ሓቢሮም። ክቡራትን ክቡራንን፣ ነሰዓቲ ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም። ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ዓብዱል ፈታሕ ኣልሲሲ ኣብጺሑ። ጨንፈር ሚኒስትሪ ጥዕና ዞባ ደቡብ ኣብ ምክልኻል ተመሓላለፍቲ ሕማማት ዘተኮረ ጎስጓስ ኣካይዱ። ኣብ ንኡስ ዞባ በሪኽ መስርሕ ጽገና ዲጋ ጻዕዳ ክርስትያን ኣብ ደረጃ ምጽፋፍ በጺሑ። እስራኤል ብዘካየደቶ ደብዳብ ካብ ሰሜናዊ ሸነኽ ቃዛ ዝወጹ ዝነበሩ ብውሕዱ 70 በርጌስ ከም እተቐትሉ ተቓሊሑ። ሰራዊት ናይጄርያ ብዘካየዶ ስርሒት ብውሕዱ 100 ሽበራውያን ከም ዝቐተለ ኣፍሊጡ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ዞባታት ኢቱርን ሰሜን ኪቩን ተኣዊጁ ዝጸንሐ ክርደና ኣፏኺስዎ። እምበኣርከስ ክቡራትን ክቡራንን፣ ንሎሚ ቀዳም 14 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።